ሰላም ክቡራት ተኸታተልቲ ዳስና ኤክስትራ፣ ሕጂ ኣብ ዝተዳለወ ዜናታት፣ በዓል መዚ ኢትዮጵያ ምስ ኦርቶዶክሳዊት ቤተ ክርስቲያን ኢትዮጵያ ርክብ ዘለዋ መደበር ቴሌቪዥን ኣመልኪቱ ወሲድዎ ዘሎ ውሳነ፣ ጅቡቲ ዓመታዊ ጃምላዊ እቶታ ኣስታት 3 ቢልዮን ዶላር ከም ዝበጽሐ ምሕባሩ፣ ኤርትራ ኣብ ዋዕላ ውሑስ ምሕደራ ኬሚካላትን ጓሓፍን ትሳተፍ ምህላዋ፣ ኣብ ምዕራብ ኣፍሪቃ ኣብ ቡርኪና ፋሶን ናይጄርያን ዝተኻየደ ግጭት ብዝምልከት ዝወጸ ሓበሬታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣስታት 1 ሚልዮን ብዝሒ ህዝቢ ዘለዋ ሃገር ጅቡቲ ዓመታዊ እቶታ ኣስታት 3 ቢልዮን ዶላር ከም ዝበጽሐ ጸብጻብ ባንኪ ዓለም ሓቢሩ። እታ ሃገር ዓመታዊ ካብ እትረኽቦ ጃምላዊ እቶት ዝበዝሕ ካብ ወደብ ዝርከብ ኮይኑ፣ ንኢትዮጵያ ካብ እትህቦ ኣገልግሎት ጥራይ ዓመታዊ ኣስታት 1.5 ቢልዮን ዶላር ኣታዊታት ከም እትገብር ይግለጽ። ካብ ኣሜሪካ፣ ፈረንሳ፣ ቻይና፣ ጃፓንን ካልኦት ሃገራትን ክራይ ናይቲ ኣብ ገማግም ባሕራ ዘለወን ወተሃደራዊ መዓስከራት እውን ብጠቕላላ ኣስታት 1 ቢልዮን ዶላር ዝግመት ኣታዊ ከም እትርከብ ተገሊጹ። እቲ ዝተረፈ ኣታዊታት እታ ሃገር ካብ መሸጣ ከብቲ፣ ጠለ በጊዕን ኣግማልን ናብ ሃገራት ዓረብ፣ ሓዋላን ካልእ ንእሽቶ ንግዳዊ ምንቅስቓሳትን ከም ዝኾነ እውን ተሓቢሩ። ጅቡቲ ምስ ዘለዋ ውሑድ ዓቐን ብዝሒ ህዝቢ ብምንጽጻር፣ ጃምላዊ ዓመታዊ እቶታ ብናይ ትሕተ ሰሃራ ሃገራት ኣፍሪቃ መምዘኒ ብርኩት እኳ እንተኾነ፣ ዜጋታታ ዝተማልአ ማሕበራዊ ኣገልግሎት ክረኽቡ ከም ዘይክእሉ እዩ ዝግለጽ። ኣብ መንጎቶም ኣብ ኲናት ተጸሚዶም ዘለዉ ሱዳናውያን መራሕቲ ካብ ጽባሕ ጀሚሩ ተግባራዊ ዝኸውን ን7 መዓልታት ዝጸንሕ ግዝያዊ ምቁራጽ ተኹሲ ክገብሩ ከም ዝተሰማምዑ ኣሜሪካ ኣፍሊጣ። ቅድሚ ሕጂ ኣብ መንጎ ንሰራዊት ሱዳን ዝመርሕ ዘሎ ጀነራል ዓብዱልፈታሕ ኣልቡርሃንን ንሓይልታት ቅልጡፍ ደገፍ ዝመርሕ ጀነራል መሓመድ ሓምዳን ደግሎ ሕሜትን ዝተበጽሐ ስምምዕ ምቁራጽ ተኹሲ ሰዓታት ከየቑጸረ እዩ ክፈርስ ጸኒሑ። እንተኾነ እዚ ሕጂ ዝተበጽሐ ግዝያዊ ምቁራጽ ተኹሲ ተመሳሳሊ ዕጫ ንኸየጋጥሞ ነቲ ምቁራጽ ተኹሲ መቆጻጸሪ ኣገባባት ከም ዝተገብረሉ እተን ነቲ ሽምግልና ዝመርሓ ኣሜሪካን ስዑዲ ዓረብን ኣብ ዘውጽኦ ሓበራዊ መግለጺ ሓቢረን። እቶም ተጻባእቲ ወገናት ብጀካ እቲ ምቁራጽ ተኹሲ መሰረታዊ ነገራት ዳግማይ ንኽጅምሩ እውን ተሰማሚዖም ኣለዉ። ኣብ መንጎ በዞም ጀነራላት ዝምርሑ ሰራዊት ብ15 ሚያዝያ 2023 ኲናት ካብ ዝውላዕ ልዕሊ 1 ሚልዮን ሰባት ካብ ቤት ንብረቶም ከም ዝተፈናቐሉ እዩ ዝግለጽ። ኣብታ ሃገር መግቢ፣ ሰልድን ካልእ መሰረታውያን ነገራትን ብርኡይ ከንቆልቁል እንከሎ፣ ብፍላይ ድማ ኣብታ ሕምብርቲ ኲናት ኮይና ዘላ ካርቱም፣ እቲ ሕጽረት መሰረታዊ ቀረባት ናብ ዝኸፍአ ደረጃ በጺሑ ከም ዘሎ ትካላት ወሃብቲ ረድኤት ብተደጋጋሚ ክሕብራ ጸኒሐን እየን። ክልቲኦም ወገናት ሰብኣዊ ረድኤት ናብ ህዝቢ ክበጽሕ፣ መሰረታዊ ኣገልግሎታት ክጅምርን ሰራዊት ካብ ዓሪዶምሉ ዘለዉ ሆስፒታላት ከንሳሕቡን ኣብ ስምምዕ በጺሖም ኣለዉ። ኣብ ጀዳ፣ ስዑዲ ዓረብ፣ ንክልቲኦም ወገናት ዝሸምገላ ኣሜሪካን ስዑዲ ዓረብን፣ እቲ ስምምዕ ምቁራጽ ተኹሲ ካብ ጽባሕ ንግሆ ሰዓት 10:15 ጎደል ጀሚሩ ተግባራዊ ከም ዝኸውን ገሊጸን ኣለዋ። ክልቲኤን ሸምገልቲ ሃገራት ነቲ ቅድሚ ሕጂ ተግባራዊ ክኸውን ዘይከኣለ ስምምዕ ምቁራጽ ተኹሲ እዞም ክልተ ወገናት ከም ኣብነት ብምውሳድ፣ እዚ ናይ ሕጂ ስምምዕ ካብኡ ዝተፈልየ ከም ዝኾነ ኣብቲ ብሓባር ዘውጽኦ መግለጺ ሓቢረን ኣለዋ። ኣብቲ መግለጺ፣ ዘይከም እቲ ቅድሚ ሕጂ ዝተበጽሐ ስምምዓት ምቁራጽ ተኹሲ፣ እዚ ኣብ ጅዳ ዝተበጽሐ ስምምዕ ብኣሜሪካን ስዑድያን ካልኦት ዓለም ለኻውያን ትካላትን ዝድገፍ መቆጻጸሪ ኣገባባት ክህልዎ እዩ ዝብል ሰፊሩ ኣሎ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ድሕርቲ ስምምዕ ምቁራጽ ተኹሲ ብትዊተር ኣብ ዘመሓላለፎ መልእኽቲ፣ ሕጂ ድምጺ ብረት ሃጢሙ ሰብኣዊ ረድኤት ብዘይ ገደብ ዝኣትወሉ ግዜ እዩ ኢሉ። እቲ ሓላፊ ኣስዒቡ፣ ክልቲኦም ወገናት በዚ ስምምዕ ክገዝኡ ክምሕጸን እፈቱ። ሙሉእ ዓለም እዩ ኣዒንቱ ናብኡ ተኺሉ ዘሎ ኢሉ። ጀነራል ዓብዱልፈታሕ ኣልቡርሃን፣ ጀነራል መሓመድ ሓምዳን ዶግሎን ክልቲኦም ኣቦ ወንበርን ምክትል ናይቲ ንሱዳን ክመርሕ ዝጸንሐ ልኡላዊ መንግስቲ ኮይኖም ተመጣጣኒ ዝኾነ ሓይሊ ሰራዊት ዝጸንሖም ጀነራላት እዮም። ብሰንኪ እቲ ኣብ መንጎ እዞም ክልተ ጀነራላት ብ15 ሚያዝያ ዝጀመረ ኲናት ኣማኢት ሰባት ከም ዝተቐትሉ ውድብ ሕቡራት ሃገራት ክገልጽ እንከሎ፣ እቲ ኩነታት ካብዚ ዘለዎ እንዳበኣሰ ከይከይድ ዘለዎ ስክፍታ እውን ክገልጽ ጸኒሑ እዩ። ኤርትራ ካብ 1 ክሳብ 12 ግንቦት ኣብ ጀኔቫ ስዊዘርላንድ ኣብ ዝተቓንዐ ኣህጉራዊ ዋዕላ ውሑስ ምሕደራ ኬሚካላትን ጓሓፍን ተሳቲፋ። እዚ ንሰለስተ ኣከባብያዊ ውዕላት ስቶክሆልም፣ ሮተርዳምን ባዝልን ዘጣመረ ዋዕላ፣ ሸቶታት ውሑስ ምሕደራ ኬሚካላትን ጓሓፍን ንምውቃዕ ስጉምትና ነቀላጥፍ ብዝብል ቴማ እዩ ተኻይዱ። ኣብቲ ወከልቲ 189 ሃገራትን ውድባትን ዝርከብዎም ኣስታት 2000 ተጋባእቲ ዝተሳተፍዎ ዋዕላ፣ ኤርትራ ካብ ሚኒስትሪ መሬት፣ ማይን ኣከባብን ብዳይሬክተር ኣከባብያዊ ምሕደራን ቁጽጽርን ኣስቴር ረዳእዝጊ ዝተመርሐ ጉጅለን ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ንኤርትራ ወኪሎም ተሳቲፎም። ኣብዚ ዋዕላ ኣባል ሃገራት ኣብ ዝተፈላለየ መዓላ ከገልግሉ ዝጸንሑ፣ ኣብ ጥዕና ደቂ ሰብን ኣከባብን ከቢድ ሃስያ ከስዕቡ ይኽእሉ እዮም ተባሂሎም ዝተለለዩ ሰለስተ ኬሚካላት ክውገዱ፣ ከምኡውን ንምሕደራ ዝተፈላለዩ ሓደገኛ ጓሓፋት ዝሕግዙ ኣርባዕተ ቴክኒካዊ መምርሒታት ብምኽላስ ኣጽዲቐን። በዓል መዚ ኢትዮጵያ ምስ ኦርቶዶክሳዊት ቤተ ክርስቲያን ኢትዮጵያ ምትእስሳር ዘለዋ ብማሕበረ ቅዱሳን ቴሌቪዥን ተባሂላ እትፍለጥ መደበር ቴሌቪዥን ምስቲ ብቅዱስ ሲኖዶስ ዝካየድ ዘሎ ኣኼባ ብዝተሓዝ ኣብ መንጎ ሰዓብቲ ሃይማኖት ጎንፂ ከለዓዕል ዝኽእል ትሕዝቶ ኣመሓላሊፋ ብምባል ፍቓድ ሜድያ ናይታ ማሕበረ ቅዱሳን ቴሌቪዥን እትበሃል መደበር ንግዚኡ ክስሕቦ ወሲኑ ከም ዘሎ ገሊጹ። እቲ በዓል መዚ ብዕለት 21 ግንቦት በታ መደበር ቴሌቪዥን ዝተመሓላለፈ ሰበር ዜና ዝብል ኣርእስቲ ዘለዎ ነቲ ኣብ ክልል ኦሮምያ ምስ ምሻም ሓደሽቲ ጳጳሳት ብዝተሓዝ ብቅዱስ ሲኖዶስ ኣብ ዝግበር ዘሎ ኣኼባ ዝተጣየሰት ሓዳሽ ኮሚተ ነቲ ኣብ ዝሓለፈ እዋን ብትዕግስቲ ክጻወሮ ዝጸንሐ ካብ ሓቂ ዝረሓቐ ምኽሳስን ምውንጃልን ቅድስቲ ቤተ ክርስቲያን ክደፍኡ ዝጸንሑ ስሞም ዘይተጠቕሱ ጳጳሳት እቲ ሲኖዶስ ስቕ ኢሉ ዝከታተለሉ መስርሕ ከም ዘይህሉ ዝብል መግለጺ ኣውፂኡ ክትብል ድሕሪ ምዝርግሓ እታ መደበር ቴሌቪዥን ብሰብ መዚ ሜድያ ኢትዮጵያ እቲ መግለጺ ጎንፂ ዘለዓዕልን ንመምርሒ መራኸቢ ብዙሓን ኢትዮጵያ ዝጥሕስን እዩ ብምባል በዓል መዚ ሜድያ ኢትዮጵያ ህጹጽነት እቲ ጉዳይ ከስዕቦ ዝኽእል ጉድኣት ኣብ ግምት ብምእታው ብቦርዲ እቲ በዓል መዚ ቀዋሚ ውሳነ ክሳብ ዝውሰድ ንግዚኡ ፍቓድ እታ መደበር ቴሌቪዥን ተቋሪጹ ከም ዘሎ ተገሊጹ። ኣብ ክልል ኦሮምያ ካብ ሲኖዶስ ኢትዮጵያ ወጻኢ 26 ጳጳሳት ምስ ተሸሙ ኣብ መንጎ ሲኖዶስን እቶም ጳጳሳት ፍሕፍሕ ተፈጢሩ ዝጸንሐ ኮይኑ ክልቲኦም ወገናት ፍልልያቶም ብሰላም ክፈትሑ ወሲኖም እኳ እንተነበሩ ኣብ መንጎኦም ዘሎ ዘይምስምማዕ ግና ክሳብ ሕጂ ከም ዘይዕረፈ ዘሎ እዩ ዝግለጽ። ኣብ ምዕራብ ኣፍሪቃ ኣብ ዝርከባ ናይጄርያን ቡርኪና ፋሶን ኣብ ዝተኻየደ ግጭታት ብውሕዱ 140 ሰባት ከም ዝተቐትሉ ማዕከናት ዜና ካብቲ ከባቢ ሓቢረን። ኣብ ናይጄርያ ዞባ ፕላቶ ኣብዚ ዝሓለፈ ሳልስቲ ኣብ መንጎ ሓረስቶትን ጓሶትን ብዝተወልዐ ግጭት ልዕሊ 100 ሰባት ክቕተሉ እንከለዉ ኣማኢት ካልኦት ድማ ብኸቢድን ፈኲስን ከም ዝቖሰሉ ተፈሊጡ። ብጀካዚ በቲ ቀቢላ ዝመበገሲኡ ግጭት ልዕሊ 1000 ኣባይቲ ተቓጺሉ ኣሽሓት ስድራ ቤታት ቤት ንብረቶም ራሕሪሖም ተበታቲኖም ይርከቡ። እቲ ዞባ ብጀካ እቲ ዘለዎ ናይ ቀቢላ ምክፍፋል ምስ ሃይማኖት ብዝተሓዝ ንነዊሕ ዓመታት ዝቐጸለ ምትፍናን ከም ዝጸንሐ እውን ይፍለጥ። ሓይልታት ጸጥታ ዞባ ፕላቶ እቲ ግጭት ኣብ ትሕቲ ቁጽጽር ከም ዝኣተወ ህድኣት ከም ዘሎን እኳ እንተሓበሩ ነበርቲ ሓያሎ ቁሸታት ግና እቲ ወጥሪ ገና ከም ዘይሃድአ ዘሎ እዮም ዝገልጹ። ብነዳዲ ሃብታም ዝኾነት ናይጄርያ ብሰንኪ ዝተፈላለዩ ሽበራውያን ጉጅለታት ዜጋታታ ግዳያት ሞትን መጭወይትን ካብ ምዃን ኣየዕርፉን። ኣብ ተመሳሳሊ ፍጻሜ ኣብ ምዕራብ ኣፍሪቃ ኣብ እትርከብ ሃገር ቡርኪና ፋሶ ኣብ ዝተኸስተ ተመሳሳሊ ግጭት ብውሕዱ 40 ሰባት ተቐቲሎም። እቲ ግጭት ምስ ማሊ ኣብ ዘዳውብ ሰሜናዊ ዞባ ያታንካን ምስ ቶጎን ጋናን ኣብ ዘዳውብ ደቡባዊ ሸነኽ ዞባ ኩልፓሎንጎን ኣብ ዝተባህለ ከባቢታት ከም ዝተኻየደ ዝሓበራ ማዕከናት ዜና ምስ ሃይማኖትን ሽበራን ከም ዝተሓዝ ድማ ጠቒሰን። ምንቅስቓስ ጅሃድ ከም ዘካየዱ ዝተገልጹ ዕጡቓት ኣብቲ ክልቲኡ ዞባታት ኣብ ልዕሊ ዝርከባ ሓያሎ ቁሸታት ብ18ን 19ን ግንቦት ኣብ ዘካየድዎ መጥቃዕትታት ዛጊት ቁጽሮም ብልክዕ ዘይተሓበረ ውልቀ ሰባት ህይወቶም ከም ዝሰኣኑን ከም ዝቖሰሉን እዩ ዝግለጽ። ቡርኪና ፋሶ ድሕርቲ ኣብ መስከረም 2022 ዝተኻየደ ወተሃደራዊ ዕልዋ መላእ ጸጥታ እታ ሃገር ከውሕስ ዝኽእል ርጉእ መንግስቲ ከም ዘይብላ እዩ ዝፍለጥ። ዞባ ምዕራብ ኣፍሪቃ ብፍላይ ኣብ ቅናት ሳህለ ሰሓራ ዝርከባ ሃገራት ካብ ነዊሕ ዓመታት ኣትሒዘን ምስ ሽበራ ዝተሓሓዝ ጸጥታዊ ስግኣት ኣንጸላሊወን እዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።